ዝፈልጥዮ ኣብ ዓለም ሙሉእ ዘሎ ኤርትራዊ ጥራሕ ዘይኮነ፣ ንሕና ኤርትራስ ናይ ኣፍሪቃ ብስራት ኢና። ንኣፍሪቃ ሓደ ብስራት ከፊትና ኣላ። ጸለምቲ ኣፍሪቃውያን ክነስና፣ ቅድሚ ሕጂ ጸዓዱ ኣፍሪቃውያን ናይ ደቡብ ኣፍሪቃ ኣብዚ ውድድር ዝተሳቲፎም ክኾኑ ይኽእሉ እዮም። ግን ንዓይ ከም ዮናስ ንኣፍሪቃ ዝውክሉ ኮይኖም ኣይስምዓንን። ምኽንያቱ ኣፍሪቃ ናይ ጸለምቲ ሃገር ስለ ዝኾነት። ስለዚ መጀመርታ ንመላእ ህዝቢ ኣፍሪቃ ዮሃና እንኳዕ ሓጎሰካ። በዚ ኤርትራውያን ከፊትናዮ ዘለና በሪ ንመጀመርታ ንሙሉእ ህዝቢ ኣፍሪቃ ዮሃና ክብሎ ይደሊ። ቀጺለ ንህዝቢ ኤርትራ እዚ ኣምጺናዮ ዘለና ዓወት ቀሊል ዓወት ኣይኮነን። እዚ በጺሕናዮ ዘለና መድረኽ ቀሊል ኣይኮነን። ምኽንያቱ ኣብዚ ክንበጽሕ ጉዕዞ 80 ዓመት ሓቲትና እዩ። ዝተፈላለየ መግዛእቲ ነይሩ ክኸውን ይኽእል እዩ። ዝተፈላለየ መሰናኽላት ኮይኑ ነይሩ ክኸውን ይኽእል እዩ። ግን ቅድድም ብሽክለታ ልክዕ ከም ቱር ደ ፍራንስ ዕድመ ኣለዎ ኣብ ኤርትራ። 104 ዓመት እንድሕር ገይሩ ቱር ደ ፍራንስ፣ 80 ዓመት ገይሩ ኣሎ ቅድድም ብሽክለታ ኣብ ኤርትራ። ስለዚ ቀሊል ጉዕዞ ኣይኮናን ተጓዒዝና። ሕጂ እውን ነዚ ምጺና ኣለና። እዚ ናይ ሓባር እዩ። ናይ ዮናስ ናይ ሓደ ዓወት ኣይኮነን። እዚ ናይ ሓፋሽ ህዝቢ ኤርትራ፣ ናይ ሓፋሽ ተዓዛቢ፣ ብፍላይ ከኣኒ እቲ ኣብ ቅድድም ብሽክለታ ዝሳተፍ ተዓዛባይ ብፍላይ ንዕኡ እንቋዕ ሞጎሰካ፣ እንቋዕ ሕመረትካ ኣርኣየካ ክብሎ ይደሊ። ብዛዕባ ውድድር ክብል ከሎ ብሓፈሻ እዚ ናይ በዓል ዳንኤል ማስ ብጣዕሚ ተሓጒስና ከም ዘለና ኣብ መጀመርታ ደረጃኦም ጸወታ ንኽውድኡ ኢኻ ትጽበዮም ማለት መጀመርታ እዮም ኣብዚ ዝሳተፉ ዘለዉ። ከምዚ ዓይነት ጸወታ ወዲኦም ክትሪኦም እንደገና ኣብ ስቴጅ ክድይቡ ኣብ ውጽኢት ክኣትዉ እንድዒ ካብዚ ብጣዕሚ ድብሎስ ክገልጾ ኣይክእልን እየ። ዓገዝራ ብጣዕሚ ጽቡቕ ጸወታ ማለት እዩ። ብመጀመርያ ነዚ ዓወት እዚ ዘምጽኡ ኣናብስ ናይዛ ሃገር እንቋዕ ሓጎሰና፣ ንኹልና ከኣ እንቋዕ ኣባና ኣናብስ ገበሩና ንብል። ብዝተረፈ ከኣ ነቲ ህዝቢ ኤርትራ ነዚ ኩሉ ቃልሲ ተቓሊሱ ኣብ ዓወትን ኣብቲ ብልጭኡን በጺሑ፣ እዚ ከኣ ምስዚ ኩሉ ናይ ዓለም ካልእ ካልእ ዘሎ ነገራት ነዚ ኣግሂዱ ኣብቲ ጽቡቕን ክስታይን እቲ ሓርነት ናይታ ሃገር ከኣ ኣብ ዝበለጸ ገይሩ ኣብ ዓለም ዝርግሖ ስለ ዘለዉ፣ ስለዚ ሓበን ናይ ምሉእ ኤርትራዊ ኣብ ዘሎ ይኹን ኣብ ደገ እቲ ኩሉ ዝረኣዮ ዘሎ ንምሉእ ዓለም እውን ንሕና መዛረቢ ምዃንና ሓጎስና ወሰን የብሉን። ሰብ ሞራል እዩ ዝያዳ ታሽም ዝገብሮ። እዚ ዝሪኦ ዘለኹ ኸኣ ንዓይ ዓብዪ ሞራል እዩ ማለት እዩ። እቲ ክብጻሕ ኣይክእልን እዩ ኢልና ንሓስቦ ዝነበርና፣ ከምዚ ኢልና ክንሪኦ ከለና ከም ዝብጻሕ ይሪኦ ኣለኹ ብኣሕዋተይ፣ ዓበይቲ ኣሕዋተይ ማለት እዩ። ስለዚ ዘይብጻሕ ነገር የለን። እሶም በጺሖሞ ኣለዉ ነቲ ደረጃ፣ ዝያዳ ኸኣ እሶም ክዕወትሉ፣ ኣነ ኸኣ ኣሰሮም ስዒበ ኣብቲ ውድድር እቲ ክሳተፍ ማለት እዩ። እዚ ንዓይ እንታሽም ኮይኑ ኣሎ ማለት እዩ።